ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ? እንኳዕ ናብዚ ሰሙናዊ መደብ ጉዳይ ዛዕባታት ኤርትራ ተራኸብና እንዳበልኩ፣ ናይ ሎም መዓልቲ መደብና ብዛዕባ መንእሰያትን ለውጥን ዘጋጥሞም ብድሆታትን ኮይኑ ኣብ ዝተፈላለየ ነጥብታት ኣልዒልና ክንዛረብ ኢና። ምሳይ ኣብዚ ሸኽ ብርሃን ስዒድ ኣብ ስቱድዮ ኣሎ። ከምኡ እውን ብቪድዮ ኮል ምስ ሓሰን ክንራኸብ ኢና። እንሻኣላህ ክሳብ መወዳእታ ምሳና ክትፀንሑ ይዕድመኩም። ንሸኽ ብርሃን ሰላም ዓለይኩም እብለካ። وعليكم السلام ورحمة الله وبركاته. بارك الله فيكم. ኣላህ ይሰልመክ። ክቡራት ሰማዕትና፣ ናይ ሎሚ መደብ ከምቲ ነጥብታት ዘለና ምናልባት ከነፋልጠኩም፣ መንእሰያት ሃገርና ድሌቶምን ዕላምኦምን እንታይ እዩ? እስልምና ብዛዕባ መንእሰያት እንታይ ይብል? ኤርትራዊ መንእሰይ ከመይ ኢሉ መንነቱ ክዕቅብ ዝኽእል? ኤርትራዊ መንእሰይ ቅድሚ ነጻነት፣ ድሕሪ ነጻነትን ከመይ ኣሎ? ንመንእሰያት ኣብ ውሽጢ ደገን ዘጋጥሞም ብድሆታት እንታይ እዩ? ንኣብነት ጉዳይ ትምህርቲ፣ ጉዳይ ሃገራዊ ኣገልግሎት ዝኣመሰሉ ኣብ ቅድሚኡ ከም መሰናኽል ኮይኖም ዝዓግትዎ ነገራትን ክንርኢ ኢና ማለት እዩ። ከምኡ ናብ መወዳእታ ንመንእሰያት ዘለና ብመሻይኽ ከምኡ እውን ብዕዱማት ዝመሓላለፍ መልእኽቲ እውን ክንርኢ ኢና ማለት እዩ። ሸኽ ብርሃን እንኳዕ ደሓን መጻእካ እንዳበልኩ፣ እንሻኣላህ ናይ ሎም መዓልቲ ፍዕለን እስልምና ብዛዕባ መንእሰያት፣ ንኹሉ ወዲ ሰብ ኣብ እስልምና ዘይተዛረበሉ ፊኣ ወይ ከዓ ዘይተዛረቡ ክፍሊ ናይ ሕብረተሰብ የለን። መንእሰያት ኣብ እስልምና ከመይ እዩ ዝሪኦም? መንእሰያት ኣብ ውሽጢ እስልምና ዘለዎም ክብረትን ዘለዎም ቦታን እንታይ እዩ? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕቲ ራድዮ ሰላም፣ ቀዲመ ሰላምታ የቕርበልኩም። ከምኡ እውን ክቡራት ትሕዝቶ ራድዮ ሰላም በርዱ ከመስግነኩም ፈቱ። ጀዛኩም ላሁ ኸይር። ኣላህ ይስልመክ። ብዛዕባ ናይ መንእሰይ፣ ረቢ ስብሓነ ወተዓላ ኣብ ክቡር ቁርኣኑ ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ኣብ ክቡር ሱና ናቶም ብዛዕባ ናይ መንእሰይ ዝተፈላለየ ኣያትን ኣሓዲስን ዓብዪ ክብረት ከም ዘለዎም፣ ዓብዪ ቦታ ሒዞም ከም ዘለዉ ረብን ረሱልን ገሊጾም። ቀዳማይ ነገር ክንኣቱ ይግብኣና፣ መን እዮም መንእሰይ? እቶም ሸባብ ዝበሃሉ ሲ መን እዮም? እንታይ ዕድመ እዮም ከ? እወ። ኣብ ክንደይ ዘለዉ ዕድመ ኣብ እዮም? ክንደይ ዕድመ እዮም ዘለዉ? እወ። እወ። ሕጂ ረቢ ስብሓነ ወተዓላ ወዲ ሰብ ጃህል ማህል ኸሊቅዎ። والله أخرجكم من بطون أمهاتكم لا تعلمون شيئا وجعل لكم السمع والأبصار والأفئدة. ክውለድ ከሎ ቆልዓ ጥራሕ ነብሱ ንእሽተይ ኮይኑ ይውለድ። ክሳዕ 14 ዝበጽሕ ቆልዓ ይበሃል። ክሳዕ ወዲ 14 ቆልዓ ይበሃል። ካብ ወዲ 15 ምስ በጽሐ ክሳዕ 40 እዚ መንእሰይ ይበሃል። ሽዕኡ እቶም መላኢካ ክጽሕፉ ጅምሩ፣ ዘንብታት ማለት እዩ። ቅድሚኡ ኣጅሪ ጽሓፍ፣ ዘንቢ ኣይጽሓፍን እዩ ነይሩ። 15 ምስ በጽሐ ግን ባሊጉ ሰብኣይ ኮይኑ ማለት እዩ። ካብ ሕጂ ንንዮ ዘንብን ኣጅርን ይጽሕፉ መላኢካ። ስለዚ ምስ ባለቐ ክንብል ንኽእል ማለት እዩ። ምስ ባለቐ። ወዲ 15 ተኾይኑ፣ ጓል ኣንስተይቲ ከዓ ቅድሚኡ ክትበልቕ ትኽእል፣ ጓል 12 ክትበጽሕ ከላ ክትበልቕ ትኽእል እያ። እወ። ግን እንተደይ መጺዋ ናይ ኣዴታት ነገር ክሳዕ 15፣ ካብ 15 በሊቓ ማለት እያ። ኦኬ። ካብ 15 በሊቓ ማለት እያ። እወ። ሕጂ ካብ 15፣ ወዲ 15 ትሒዝካ ክሳዕ ወዲ 40 ዝኸውን እዚ መንእሰይ ክመኒቱ ኮይኑ ማለት እዩ። ጠይብ። እዋ። መጨረሽታ ዕድመ ናይ መንእሰይ 40 እዩ። ረቢ ስብሓነ ወተዓላ ይብል፣ حتى إذا بلغ أشده وبلغ 40 سنة قال رب أوزعني أن أشكر نعمتك التي أنعمت علي. ኢዘን ወዲ 40 ዓመት ተኾይኑ፣ ኸላስ እቲ ጉምዝንኡ መሊኡ ማለት እዩ። ሓንጎሉ መሊኡ፣ ፍልጠቱ መሊኡ፣ ነብሱ ኩሉ መሊኡ ማለት እዩ። ካብ ወዲ 40 ንታሕቲ ካህል ይበሃል። ክሳዕ ወዲ 50 ዝበጽሕ ካህል፣ ካህል ይብልዎ። ካህል ማለት እርጋን ዘይኮነስ ሰብኣይ ክንብሎ ንኽእል። ሰብኣይ ክንብሎ ንኽእል ሙምኪን። ናይ ስብእነት እኳ ሰብኣያ ሰብኡት፣ 40። ሰብኣያ ሰብኡት ኣንበሳ በረኻ እዮም ዝብልዎ። ካብ 15 ክሳዕ 60 ክበጽሕ ይኽእል እዩ። እዎ። ክንደያ ንሱ እውን ኣለዋ ናይ ስብእነት ስራሕ ትሰርሓ። እዎ። እዘን እዚ ሰብኣይ ኣይኮነን ዝበሃል። እርጋን ከኣ ካብ ድሕሪ 50 ክሳዕ 60 በፅሕ ማለት እዩ። ወኣዕማር ናይ ሰይድና፣ ኣዕማር ኡመት ሙሓመድ ሰለላሁ ዐለይሂ ወሰለም ካብ 65 ክሳዕ 70፣ 75 ካብኡ ኣይበዝሑን እዮም ኢሎም ዓለይሂ ሰላቱ ወሰላም። ኣዕማሩ ኡመቲ ማ በይነ 60 ኢለ 70 ወቀሊል መን ዩጃውዙ ዛሊክ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ኢዘን እቲ ፈትራ ናይ መንእሰይ ክንብል እንከለና ዝበዝሐ ኮይኑ ይርከብ። ካብ 15 ክሳዕ 40። እዚ ከዓ 25 ዓመት። እዚ ግዜ እዚ እቲ ዝበለፀ፣ ዝፀፈፈ፣ ዝፀረየ ኣብኡ ክትሰርሕ ዝግባኣካ እዩ። ናይ ኣዱንያን ናይ ኣኽራኻን ኣብኡ ትመሃረሉ፣ ኣብኡ ትሰርሓሉ፣ ኣብኡ ገንዘብ ትእክበሉ፣ ኣብኡ ትምርዓወሉ፣ ኣብኡ ትወልድ፣ ኣብኡ ትዘምድ። ስለዚ ኣብዚ ግዜ እዚ ደጥፍኦ ጠፊኡ ማለት እዩ። ኣብዚ ግዜ እዚ ዝጠፍአ ኸላስ ህይወትካ ከይዱ ማለት እዩ። ኣብዚኣተን ከ እንድሕር ዝኣኒ ኣስፊርካየን ረቢ ድማ ተሓልይካ፣ ተሓሊኻ ማለት እዩ። ስለዚ እዚ ቦታ እዚ ናይ ፍርያት ግዜ እዩ። ናይ ፍርያት ግዜ እዩ። እዘን እዚ ካብዚ ካብ 15 ክሳዕ 40 ታሽሙ ኣላሁ ኸለቀኩም ምን ضዕፍን ثم جعل من بعد ضعف قوة ثم جعل من بعد قوة ضعفا وشيبة። እዚ ኸልቅ ናይ ረቢ ስብሓን ወተዓላ ድኹማት ወለድና ክንውለድ ከለና ድኹማት ወልድ፣ ያኒ ንኣሽቱ ኮይና ንውለድ፣ ዳሕራይ ተረርቲ ንኸውን፣ ዳሕራይ ካብ እርጋን ንመፅእ። እዚ እርጋነ፣ እዚ እርጋነ ባዕለይ ኣይደለኽዋነ ይብሉ ቦታትና። ሕጂ እስልምና፣ ረቢ ስብሓን ወተዓላ እዞም መንእሰይ ብጣዕሚ ፍሉይ ዝኾነ ኣጅሪ ገይሩሎም። እቶም ኩሎም ምስ ኣንብያ ድኣመኑ፣ መብዛሕቶም ምስ ኣንብያ ድኣመኑ መንእሰይ እዮም። ሰሚዕና ፈተን የዝኩሩሁም ዩቃሉ ለሁ ኢብራሂም። ብዛዕባ ቅሰ ናይ ሰይድና ኢብራሂም። ሰሚዕና ፈተን ዩቃሉ ለሁ ኢብራሂም። ሰሚዕና ፈተን የዝኩሩሁም፣ ሰሚዕና ፈተን ፈታ፣ ያኒ መንእሰይ ማለት እዩ፣ ሻብ ማለት እዩ። ከምኡ እውን ኢነሁም ፊትየቱን ኣመኑ ቢረቢሂም ወዚድናሁም ሁዳ። ሱረት ኣልካህፍ። ኢዘን እቶም መንእሰያት ንሳቶም እዮም ቀዳምነት ዝኣምኑ ዝነበሩ ብኣንብያ። መብዛሕትኡ ግዜ ሰዓብቲ ናይ ኣንብያ መን እዮም ተልካ መንእሰይ እዮም። ወላ ኣብ ሰይድና ሙሳ እውን ብድሕሪኡ። ወላ ኣብ ሰይድና ሙሳ፣ ወላ ኣብ ሰይድና ኑሕ ዓለይሂ ሰላም መብዛሕቶም ዝስዕቡ መንእሰይ እዮም። ከምኡ ሰይድና መሓመድ ዓለይሂ ሰላም መንእሰይ እንታይ ኢሎም? ሰብዓቱን ዩظልሁም ላሁ ፊ ظልህ የውመ ላ ظለ ኢላ ظልሁ ወሻቡን ነሸአ ፊ ጣዓት ላህ። ያኒ ሸውዓተ ሰባት የውም ኣልቅያማ ረቢ ስብሓን ወተዓላ ብፅላል ከሊቁ የፅልሎም፣ የፅልሎም ካብ ብርቱዕ ፀሓይ። እዚኣቶም እዞም ሸውዓተ እዚኣቶም መን እዮም? ሓደ ካብኦም ወሻቡን ኢልካ ነሸአ ፊ ዒባደት ላህ። እንታይ ማለት እዩ? ያኒ መንእሰይ ብተርብያ ናይ እስልምና ዝዓበየ። ንኣላህ እንዳተገዝአ ዝዓበየ። ንኣላህ እንዳተገዝአ እንዳተመለኸ ዝዓበየ። ወሻቡን ነሸአ፣ ከምኡ እውን ኢሎም ሰይድና መሓመድ ሰለላሁ ዐለይሂ ወሰለም የዕጅቡ ረቡና ምን ሻብን ለም ተኩን ለሁ ሰብዋ። ረቢ ስብሓን ወተዓላ ይግረም ካብ ሓደ መንእሰይ ዘንቢ ዘይብሉ፣ ጌጋ ዘይብሉ፣ ዘንቢ ዘይረከብ። ሪኢኻ ኣለኻ? ለኣኑ እሞ ኣብቲ ግዜ እዩ ከዓኒ ዘንቢ ብዙሕ። ጠብዓን ኣብኡ ከዓ ኣብ ዘንቢ ብዙሕ፣ ለኣኑ ሻህዋ ኣሎ፣ ንእስነት ኣሎ፣ ሓይሊ ኣሎ፣ ዕንትርነት ዝስምዖ፣ እዚታት ኩሉ፣ ነዚታት ኩሉ ነብሱ ኣሕሚቑሲ መንገዲ ረቢ ዝሓዘ ረቢ ስብሓን ወተዓላ ብኡ ይግረም ኢሎምና ሰይድና መሓመድ። ወቶም መብዛሕቶም ድማ ሰዓብቲ ንሰይድና መሓመድ ሰለላሁ ዐለይሂ ወሰለም፣ ክቡር ኣደም ሱን ሓወይ ወክቡራት ሰማዕትና ኩላቶም ሸባብ እዮም ነይሮም። በዓል ኣቡበክር ወዲ 38 ዓመት እንከሎ ኣሚኑ ብሰይድና መሓመድ ዓለይሂ ሰላም። ሰይድና ዑመር ካብ 30 ንታሕቲ እንከሎ ኣሚኑ ብሰይድና መሓመድ። ግደፎ በዓል ዓሊ ብን ኣቢ ጣልብ፣ ዓብዱላህ ብን ዓባስ፣ ዓብዱላህ ብን ዑመር፣ ዓብዱላህ ብን መስዑድ፣ እዚኦም ኩሎም ሸባብ እዮም። ኩሎም ሸባብ እዮም እዚኣቶም። ኣሚኖም ብሰይድና መሓመድ ሰለላሁ ዐለይሂ ወሰለም። ወንሳቶም እዮም ከዓኒ ብረት ተሰኪሞም ያኒ ንሰይድና መሓመድ ኣካቢቦም ዝሕልዉ ዝነበሩ እዚኦም እዮም። ፈሊዛሊክ ሸባብ፣ መርሐለት ሸባብ ብጣዕሚ ብኣቶም ሰይድና መሓመድ ተገዲሱ ኢሎም፣ ያ ማዕሸረ ሸባብ መን እስተጣዐ ምንኩም ልባአተ ፈልየተዘወጅ ወመን ለም የስተጢዕ ፈዓለይህ ብሰውም ፈኢነሁ ለሁ ውጃእ። መብዛሕትኡ ግዜ ተሕምቆ መንእሰይ ሻህዋ እያ። ሻህዋ ተሕምቆ፣ ሓይሊ ስለ ዘሎ፣ ቅልፅም ስለ ዘሎ፣ ብርቱዕ ስለ ዝኾነ ሻህዋ ሰበይቲ ይደሊ። ሕጂ ሰይድና መሓመድ ሰበይቲ ክትደሊ ሕማቕ ኣይኮነን፣ ፅቡቕ እዩ። ወላኪን ብሓላል ክኸውን ኣለዎ። ብሓራም ተረኪብዋ ኸ ሻብ ጠፊኡ ማለት እዩ። ኣብ ዝንዝርናን ኣብ ኸምርን ኣብ ሽርምጥናን ተወዲቑ ወዲ መንእሰይ ጠፊኡ ማለት እዩ። ስለዚ እዚ ግዜ ናይ ንእስነት ግዜ ቀዳማይ ነገር ሓደገኛ እውን ክኸውን ይኽእል እዩ፣ ወይ እውን ዝዕወተሉ እውን ክኸውን ይኽእል ማለት እዩ። ምክንያቱ ናይ ፍርያት ግዜ ኢና ኢልናዮ። ሕጂ ሸኽ ብርሃን፣ መንእሰያት ሕጂ ናበይ ንምፃእ? ኣብ እስልምና ርኢናዮ መንእሰያት ከመይ ከም ተዘከሩ፣ ደድሕሪ ነቢያት እውን ንሳቶም እዮም ዘዕውትዎም ነይሮም ምስኦም ኮይኖም ማለት እዩ። ስለዚ እንታይ ክኸውን ኣለዎ ድሌት ናይ መንእሰያት ሎሚ ማለት ዕላምኦም ክኸውን ዝግብኦ ስኒ እንታይ እዩ? ከም መንእሰይ መጠን ሎሚ እንታይ ክኸውን ኣለዎ ዕላማኻ? ከም መንእሰይ ቀዳማይ ነገር ባራይ ናይ ረቢ ከም ምዃኑ ክፈልጥ ኣለዎ። ብፍላይ ኣብ ኤርትራ ማለት እየ። እዋ፣ እብለካ ኣለኹ። ኣብ ዝኾነ ቦታ ወዲ ተባዕታይ መንእሰይ ኣወለን ባርያ ናይ ረቢ ከም ምዃኑ፣ ዓብደላህ ከም ምዃኑ ክፈልጥ ኣለዎ። ዲኑ ክሕዝ ረቢ ኣለዎ። ስብሓነ ወተዓላ ኸሊቕዎ ከም ምዃኑ፣ እቲ መኽለቂኡ ድማኒ ምእንትን ንረቢ ስብሓነ ወተዓላ ብፅቡቕ ክዝክሮ፣ ፅቡቕ ገይሩ ክሰግድ፣ ፅቡቕ ናብ ረቢ ንክቐርብ፣ ናብ ረቢ ቀሪቡ ድማ ምእንቲ ጀና ንክኣቱ። እዚ ክኸውን ኣለዎ ዓላማ ናይ ወዲ ተባዕታይ መንእሰይ። ኣስላማይ ከም ምዃኑ ርእሱ ሓፍ ከብል ኣለዎ። ኣስላማይ ከም ምዃኑ ናይ እስልምንኡ ነገር ክፈልጥ ኣለዎ። ከምኡ እውን ክመሃር ድማ ኣለዎ። ክመሃር ኣለዎ። ክዕለም፣ ክመሃር። ክዕለም፣ ክመሃር ኣለዎ። ምክንያቱ ዝኾነ መንግስቲ፣ ዝኾነ ዓዲ ሃፍቲ ናቱ መንእሰይ እዩ። ናይ ወርቅን ጨርቅን ዝረኸበ ኣይኮነን ሃፍቲ ናቱ። ሃፍቲ ናቱ መንእሰይ፣ ምሁር፣ ተሪር፣ ለባም እንድሕር ኣለዎ ኮይኑ፣ እዚ ሃፍታም መንግስቲ እዩ። እንድሕር ደኣኒ ድኹማት ተኮይኖም፣ ብማእሰርትን ብምብራርን እንድሕር ተጓኒፎም ከ እቲ ዓዲ ኣይብላዕ ኣይስተ ማለት እዩ። ስለዚ እንተ ደኣ እዚ ነገር እዚ እቶም ደቂ ኤርትራውያን እንታይ ክኸውን እዮም ትብል ዝግባእ ትብል ኣለካ። ዝኾነ ወዲ ተባዕታይ ቀዳማይ ነገር ዲኑ ክርኢ ኣለዎ። ይሰግድ ድዩ ኣይሰግድን፣ ይፀውም ድዩ ኣይፀውምን፣ እምነት ናቱ ከመይ እዩ? ክንደይ ኣለዉ መንእሰይ ክሳዕ ሎሚ እምነት፣ ሕማቕ እምነት ናይ ኣቦታቶም ሒዞም ኣለዉ። ብሼክ ኣደም ኣልኪላኒ፣ ብሼክ ምዘምል፣ ብገለ ይኣምኑ ክሳዕ ሎሚ። ግደፉ እዚኣቶም፣ ብኦም ከይትንጠቁ ከይረግሙኹም ኢሎም ዝኣምኑ ኣለዉ። مع الأسف። እዚ ዓይን ዘሕርድነካ እዩ። ስለዚ መንእሰይ ክፈልጥ ኣለዎ ሓደ ጎይታ ከም ምዃኑ ከም ዘለዎ። ዋ እዞም መንእሰይ ድማ ግዴታ ኮኖም ንሰይድና መሓመድ ዓለይሂ ሰላም ክስዕቡ። ክስዕብዎም ኣለዎም ሰይድና መሓመድ ሰለላሁ ዐለይሂ ወሰለም ኣብ ክዳኖምን ኣብ ኣዘራርብኦምን ኣብ ሰላቶምን ኣብ ዝኾነ። للأسف ስኻ ትረክብ መንእሰይ ሎሚ በዚታቶም፣ ነዚ ጨጉሮም በዚ ላፅዮም፣ በዚ ከምዚ ገይሮም ኣውፂኦም ሕንጉጉ መስሉ። ናይ ምዕራባውያን ተኣሽሙ ዝኽተሉ እዋ፣ ናይ ምዕራባውያን ተኸዲኖም ገለ መስሉ። ላ መልክዕ የብሉ፣ ወላ ተኣሽሙ፣ እቲ ወጅሆም ናቶም ተበላሽዩ፣ للأسف الشديد። ጠይብ፣ ሸኽ ብርሃን፣ ሕጂ ኣብዚ ምናልባት ክመለሰካ እንዴ፣ እዚታት ሓደ ካብቲ እዞም ሰባት እዚኦም ወይ ከዓ መንእሰይ እዚ ንኸይምዕብል፣ መንእሰይ ከይመሃር፣ ማለት እንድሕር ተማሂሩ እዩ ክቕየር ዝኽእል፣ እንድሕር ደኣ ተዓሊሙ እዩ እቲ ዲን ክፈልጦ ዝኽእል። ሕጂ ንዑ ዘጋጥሞ ነገራት እውን ኣሎ፣ ነዚታት ከይከውን ማለት እዩ። ምናልባት ምስ ሓውና ሓሰን ከእትዎም እሞኒ። ሓሰን ትሰምዓኒ ኣለኻ እንሻኣላህ? ሰማዕካ ኣለኹ። الأخ حسن، بارك الله فيك. السلام عليكم ለካ፣ እንኳዕ ደሓን መጻኻ። عليكم السلام. عليكم السلام. جزاك الله الله يسلمك. እንሻኣላህ ሸኽ ብርሃን ክትሰምዖ ጸኒሕካ ምሳና ኣብ ስቱድዮ ኣሎ። ብዛዕባ መንእሰይ ክንዛረብ ከለና ሓሰን፣ ሕጂ መንእሰያት ንኸይመሃሩ፣ መንእሰያት ዝተፈላለየ ንሃገሮም ሲ ተማሂሮም ንሃገሮም እንደገና ኣፍረይቲ ባእታ ወይ ኣፍረይቲ ኣካል ንኸይኮኑ ዘጋጥሞም ብዙሕ ነገራት ኣሎ። ካብዚ መሰናኽላት እዚ ክትገልጸልና ትኽእል ምናልባት? الله جزاك الله خير. أولاً، ዝኾነ መንእሰይ ብዙሕ ጥሙሓት ኣለዎ። ኣብ ኤርትራ ኮይኑ፣ ኣብ ደገ ኮይኑ፣ እቲ ጸገም እንታይ እዩ? ክትገብሮ ዘይትኽእል፣ መሰለን ኣብ ውሽጢ ኤርትራ ኮይኑ፣ ጽቡቕ ስማዕ ኣሎ? እወ፣ ስማዕ ኣሎ፣ ጽቡቕ። تفضل። ኣይዋ፣ ኣይዋ። መቃልሕ ስምዕ ዘሎ እዩ። ሕጂ እንታይ ኣሎ፣ ኣብ ውሽጢ ኤርትራ ተኮይኑ መሰለን ብዙሕ ነገራት ኣሎ። ክትመሃር ትደሊ፣ ንክድመ ልወጠንያ ከም ናሽናል ሰርቪስ ኢሎም ወስዱኻ። ክትገብር ኣይትኽእልን ኢኻ ብዙ ዝኾነ ነገር ማለት እዩ። ዝኾነ እንታይ ክንዲ ጃምዓ ዝኣቱ ዩኒቨርሲቲ ማለት እዩ። ኣብ ደጊ የብል ማለት እዩ፣ ከም ወተሃደር ክኸውን ማለት እዩ። ምስ ወፀ ከዓ ካብ ኤርትራ እንታይ ክኸውን፣ ያኒ ኣብ ካልእ ዓዲ ክትከይድ ከለኻ እቲ ናትካ ተኣሽሙ እቲ ትምኒትካ ክትገብር ኣይትኽእል ማለት እዩ። ሊኣኑ እንታይ ኣሎ፣ እቲ ሉቓ ኣሎ፣ እቲ ቋንቋ ማለት እዩ። ወካልእ ነገር እንታይ ኣሎ፣ ከም ዝበሎ ሼኽ ቡርሃን ማሻኣላህ፣ ያኒ ኣወለን ኣብ ዲን ላዝም ሓደ ኣብ ዲኑ ክሰብት ኣለዎ መሰለን። ላዝም ተውፊቅ ምን ኣላህ ያኒ። ድሕሪኡ እንታይ ኣሎ፣ ዝኾነ ቻለንጅ ቅድሚኻ ዘሎ ማለት እዩ። ሕጂ ከምዚ ሰባት ኣለዉ ንሱዳን ይኸዱ፣ ንኢትዮጵያ ይኸዱ፣ ድሕሪኡ ናብ ሊብያ ገይሮም ናብ ኣውሮፓ ይኸዱ ገለ ማለት እዩ። ኣብኡ ምስ ከዱ ኣብ ዝኾነ ዓዲ ምስ በፅሑ እንታይ ክኸውን ማለት እዩ፣ ክገብሩ፣ ትምህርቲ ናይ ሉቓ ኣሎ፣ ላንጉጅ ማለት እዩ። ላንጉጅ ትምሃር ማለት እዩ። ድሕሪ ላንጉጅ ከዓኒ እንታይ ክትገብር ደሊ፣ ገለ በርናምጃት መሰለን ኣብቲ ሲስተም ክትኣትው ኣለካ። ገሊኦም ኣብቲ ስራሕ ክኣትው ኣለዎም። ገሊኦም ከም ዝበሎ ሼኽ ቡርሃን ምሳል ኣብ መገዲ ጠፍኡ ማለት እዮም። ከም ዝበለካ ብዙሕ፣ ኣብ ገሊኦም ኣብ ሻህዋት ኣትው ማለት እዮም። ኣብ ገሊኦም ስራሕ ክገብሩ፣ ያኒ ናብ ስራሕ ኣይኣትውን እዮም፣ ወይ ኣብ ትምህርቲ ትጥምሖም ክገብሩ ይክእሉን እዮም ገለ ማለት እዩ። ላኪን ኣልሓምዱሊላህ ብዙሓት ኣለዉ ከዓኒ፣ ያኒ ይሓውሉ ማለት እዮም። ናብቲ ዘልዮ ክገብሩ ማለት እዮም። ላኪን ኣልሓምዱሊላህ ያኒ፣ እታ ሕቶ መሊስያ ወላ? እወ፣ ግን ሓደ ሓደ ግዜ ሓሰን፣ ሕጂ እዞም መንእሰያት፣ ንኣብነት ሕጂ ወላ ኣብ ሃገርና እንድሕር ርኢኻ፣ ገለ መንእሰያት ኣለዉ ዝተዓወቱ ኣብቲ ትምህርቶምን ቀጥ ምስ በሉ ነቲ ሃደፍ ምስ ገበሩ ከምዚ ክኸውን ኣለኒ ኢሎም ስለ ዝኸዱ፣ ወላ ኣብቲ ዕድል ክርከቦ ዘይክእል ጸገማት ዘለዎ ቦታ እውን ክዕወቱ ትሪኦም ኢኻ ሓደ ሓደ ግዜ። ከምኡ እውን መሰናኽላት እውን ኦፍ ኮርስ ኣሎ። ኣብ ዝተፈላለየ ዓዲ መሰናኽላት ኣሎ፣ ኣብ ሃገርና መሰናኽላት ኣሎ። ግን ሕጂ ኣብ መንጎ እዞም ኣብ ውሽጢ ኮይኖም ነዚ ኩሉ ጸገማት ጸይሮም ሲ ዝዕወቱ ኣብ ትምህርቶም ገሊኦም ተኸሪጆም ትሪኦም ኣብ ውሽጢ ዓዲ ማለት እዩ። ብኣንጻር ናይቶም ነጻነት ረኺቦም ኣብ ካልእ ሃገር ከይዶም ዝጠፍኡ ሰባት ማለት እዩ። ክንዲ ዝጥቀሙሉ ነቲ ትምህርትን ገለን ዝጥቀሙሉ ኣብ መንጎ እዚኦም ዓብዪ ፍልልይ ኣሎ። ከመይ ትሪኦም እዚኦም? ወላሂ ካብቲ ቀንዲ ነገራት ከምቲ ዝበልካዮ ማለት እዩ፣ ኣብ ውሽጢ ኤርትራ ኣለዉ ዝዕወቱ ብዙሓት ኣለዉ። እዚኦም ከዓ ንዝኾነ ኣብ ኤርትራ መሰለን ንትምህርቲ ዝፈቱ ሰባት ኣለዉ ማለት እዮም። ኣብ ትምህርቲ ከዓኒ እቲ ዕላማኦም እንዳ ኣፅረዩ ማለት እዮም። እዚ ኩሉ ቻለንጅ እንዳ በድሁ ማለት እዮም። ናብቲ ናበይ ኣትዉ? ናብ ትምህርቲ ኣትዉ ማሻኣላህ ማለት እዩ። ከም ዘልካ ከዓ ኣብ ደገ ምስ ወፁ ሰባት ይህልዎም ክኸውን ማለት እቲ ጥሙሕ ማለት ዋላ እቲ ሆፕ እቲ ድሪም ኣለዎም ክኸውን። ምስ ወፀ እንታይ ክኸውን ማለት እዩ? ያኒ they give up ያኒ እንታይ ክገብሩ ማለት እዮም? ኻላስ ኣብ ስድርኦም ኣለዎም ይኾኑ፣ ብደገ ኣብ ስራሕ ኣትዉ ማለት እዮም። እቲ ከም ዝበልካ ማለት እዩ፣ ስድርኦም ክሕግዙ ኣለዎም፣ ንነፍሶም ክሕግዙ ኣለዎም። ዓዲ ሓድሽ ዝኾነ ከም ዝበልካ ማለት እንታይ ይገብሩ ማለት እዮም? ኣብ ስራሕ ክኣትዉ ከለዉ እቲ ደልዮ ነበሩ ትምህርቲ ማለት እዩ፣ ቀጥ ኣቢሎም ዝሕዞሞ ነበሩ ቅድሚ ሕጂ ምስ ወፁ ክገብሩ ኣይክእሉን እዮም ማለት እዮም። ገሊኦም ኣለዉ ከዓ ከም ዝበልካ ማለት እዩ፣ እንዳተምሃሩ ማሻኣላህ እንዳሰርሑ ያኒ በዝን በዝን እንዳበሉ ማለት እዮም። ንኩሉ ያኒ ቻለንጅ እንዳሓለፉ ይኸድዎ። ላኪን ከም ዘልካዮ ኣወለን ተውፊቅ ምን ኣላህ ያኒ ምን ኣወል። ዝኾነ ሰብ እንታይ ገብረ ኣስላሚ ማለት እዩ፣ ዝኾነ ዱዓ ክትገብር ኣለካ። ኣላሁመ ኣንሱርኒ ወኪዳ ያኒ። ድሕሪኡ እቲ ዝበልካ ማለት እዩ፣ ዝኾነ ሕጂ እንታይ ኣሎ መሲልካ ገለ ሰባት እቲ ናቶም እቲ ጥሙሓቶም ማለት እዩ፣ እቲ ድሪምስ ናቶም እቲ ሆፕ እንታይ ይገብሩ? ኣኽንዲ ንሓንቲ መገዲ ሒዞም ብኣ ክጓዓዙ ደልዩ ማለት እዩ። እንታይ ኣሎ? ዲፍረንት ፓትዌይስ ኣሎ፣ ዲፍረንት መገድታት ኣሎ፣ ኣይጥቀሙን እዮም። ሕጂ ከምዚ ኤግዛምፕል በካ ሓደ ነይሩ መምህረይ፣ ኣብዚ ፃዕዳ እዩ ኢልኒ፣ እስኻ ንሕር ከምዚ ናተይ ማለት እዩ፣ ሜዲሲን ክኣቱ ደሊ ነይረ ቀደም። ኣብ ሃይስኩል ከለኹ ኢልኒ፣ እስኻ እታ ዘለኻ ኢልኒ፣ እታ ሜዲሲን ሓታ ሕዚ ኣትኻ ኢልኒ፣ ጠዋሊ ማለት ዩኒቨርሲቲ መሰለን፣ ተጠዋዊኻ ጠዊኻ ያኒ ክትኣትዋ ኢኻ ኢልኒ። ላኪን as long as you've got motivation يعني لازم يكون عندك لكن شنو يعني motivation عشان توصل. ንሕር ኣብ መንጎ ንሕር ኣቋሪፅካ ማለት እዩ፣ ኣብ ስራሕ ኣቲኻ ካልእ ናብ ገለ ጠማሚትካ ማለት ይኾን ማለት እዩ። ያኒ እቲ ይጠፍእ እቲ ደሊኻ ነበርካ ማለት እዩ። ይቋረፅ። ላኪን ኣልሓምዱሊላህ ማለት ከምኡ ትገብር፣ ከምኡ ዳገርና ንሕና ከማን በፂሕናዮ ማለት እዩ። ኣልሓምዱሊላህ። ያኒ በዚ እምትሓን ትኣቱ ተብልካ፣ ላኪን ያኒ ማ ተቅጣዕ ኣመል ያኒ ኣው don't lose hope። ያኒ ተወከል ዐላ ኣላህ ያኒ ዘይ ማ ትብል። ላኪን ብዙሕ ኣሎ ከዓ ሰባት መገዶም ዝስሕቱ ኣለዉ ሰባት፣ ኣኽንዲ ነይርዎም ተኣሽሙ ኤውሮፓ ምስ መቱ ምስ መፁ ማለት እዮም። ናብ ጠማሙት ማለት እዩ፣ እቲ መገዲ እንፍታሕ ማለት እዩ፣ ወይ ድማ ከምቲ ናይ ኤርትራ ዝነበረ ኣብ ካልእ ቦታ ዝረኸብካዮ ኣብ ድወል እስላምያ ካብኡ ንላዕሊ ስለ ፍቱሕ ዝኾነ ገሊኦም ናብ ሕማቕ መገዲ ከዱ ማለት እዩ። ካብ ኩሉ ከማንሲ ናብ ድራግስ ዝኣትዉ ኣለዉ ሰባት፣ ናብ ምስካር ዝኣትዉ ኣለዉ፣ ናብ ደገ ተኣሽሙ ዝብሉ ኣለዉ ማለት እዩ። ላኪን እንታይ ማለት እዩ፣ ብዙሓት ኣለዉ ከም ዝበልካዮ ማለት እዩ። ናብቲ እታ ዓይኖም እንዳረኣዩ ማለት እዩ፣ እታ ጎኒ እንዳረኣዩ እዚኣስ ክበፅሓሊ እንዳበለ ይበፅሕዋ። እዚኦም ከዓ ኣልሓምዱሊላህ ረበና ወፈቖም ማለት እዩ። ወከም ዝበልካ ከዓኒ ረበና የህዲ በስ። እወ፣ ሳሕ። ጠይብ ሓሰን፣ ባረከላህ ፊክ፣ ነዚ ሙሻረካ ናትካ። ናይ መጨረሻ ንመንእሰያት ኤርትራ ትብሎም መልእኽቲ እንድሕር ኣሎ ክህበካ ዕድል። ኣወለን ብመጀመርታ እንታይ ኣለና፣ ንሕና ካብ ኤርትራ ክወፅእ ከሎ ሰብ እንታይ ኣሎ፣ ድሪም ኣሎ ማለት እዩ። እንታይ ክገብር ኣለኒ ኣብ መነባብሮይ፣ ናብ ምንታይ ክበፅሕ ኣለኒ ኢልካ ክወፅእ ኣሎ። መብዛሕትኡ ሰብ ክወፅእ ከሎ ኣብ ኤርትራ እቲ ዘይትረኽቦ ኣብ ኤርትራ ኣብ ደገ ክትረኽቦ ስለ ትኽእል ንዕኡ ክትበፅሕ ክትሰርሐሉ ኣለካ። ከይድካ መሰለን ካብ ኤርትራ ወፂኻ ወይ ድማ ኣብ ኤርትራ ኮንካ ከማን ኣሎ ብዙሓት ዘብሉ ኣለዉ፣ ላኪን ከምቲ ናይ ኣውሮፓ ገለ ኣይኮነን። ምስ ወፅኻ ኣውሮፓ ተኸይድካ እንታይ ኣሎ፣ ክትሰርሕን ክትመሃርን ትኽእል ስለ ትኽእል ወይ ድማ ተማሂርካ ክትበፅሕ ስለ ትኽእል ላዝም የኩን عندك ሞቲቬሽን። في النهاية ኣነ ኢንጂነር ክኾን ደልየ ትብል ኣለኻ፣ ኢንጂነር ክትኸውን ትኽእል ኢኻ። ዶክተር ክኾን ትብል ኣለኻ፣ ዶክተር ክትኸውን ትኽእል ኢኻ። ኣካውንታንት፣ ዝኾነ ደለኻዮ ማለት። ላኪን እንታይ እዩ፣ ከም ዝበልኩኹም ቅድሚ ሕጂ ኤግዛምፕል ዝሃብኩኹም፣ as long as you've got motivation፣ እቲ ናትካ ላዝም የኩን ኤነርጂ ክህልወካ ኣለዎ፣ እቲ ሞቲቬሽን ናትካ ሙተሓምስ፣ ዕላማኻ ክህልወካ ኣለዎ። እቲ ዕላማኻ ኣይተጥፋዮ። ክበፅሓልኒ ክበፅሓልኒ ንሕር ቢልካሉ ማለት እዩ፣ ሰሪሕካሉ ነቲ ዕላማኻ ተኣሽም ፕላን ጌርካ ማለት እዩ። ወላ መሰናኽል ተረኸብካ፣ ወላ መሰናኽል ተረኸብካስ ክትምለሶ ብዙሕ መሰናኽል ክትረክብ ኢኻ። እንታይ ኣሎ ኣብ ቅድሜኻ፣ እንታይ ኣሎ፣ ብዙሕ መሰናኽል ኣሎ ከም ዝበልና ማለት እዩ። ብዙሕ ቻለንጅ ብሎ ወይ ድማ መሰናኽል ማለት እዩ ኣብ ቅድሜኻ ኣለካ። እዚ እንዳ ደፋእኻ ማለት እዩ፣ ንዑ እንዳ ሓለፍካዮ ተስፋ ከይቆረጥካ ክትበፅሕ ኢኻ ቦታኻ። ተስፋ ክትቆርፅ የብልካን ከም ዝበልናዮ። ተብል ኣለካ፣ you have to fight for it። ላኪን ክትበፅሕ ኢኻ፣ ደለኻዮ ክትበፅሕ ኢኻ። ኢንሻኣላህ። ንሕር ተስፋ ቆሪፅካ፣ ንሕር ኣይክእልን ኢልካ፣ ከም ዝበልካ መገዲ ከዓ ናብ ካልእ መገዲ ተስሒትካ ማለት እዩ። ከዓ እንታይ ማለት እዩ፣ እቲ ትሓስቦ ነበርካ፣ እቲ ዝነበረካ እቲ ዕላማ ኩሉ ስሒትካዮ ማለት እዩ። ብኸምኡ ኢንሻኣላህ ሸባብ ላዝም የኩን ሞቲቬትድ፣ ላዝም ተኣሽሙ ክብሎ ኣለዎ፣ እቲ ኦብስታክል ኩሉ ከብሎ ኣለዎ ማለት እዩ፣ ክብድሆ ኣለዎ ማለት እዩ። ተስፋ ከይቆረፁ ነቲ ዕላምኦም ተስፋ ቆርፅ የብሎም፣ ነቲ ዕላማኦም ከድምዑ ኣለዎም ማለት እዩ። እወ፣ ባረከላህ ፊክ። ብጣዕሚ የቐንየልና ሓሰን። ኢንሻኣላህ ካልእ ግዜ እውን ከምኡ ክትመፅኣና። ሽኩረን ባረከላህ ነዚ ሙሻረካ ዝገበርካዮ ምሳና። የቐንየልና ብለካ ብስም ሬድዮ። ሽኩረን፣ ሽኩረን ሼክ ደምስ። ኣላህ ይሰልመክ። ባረከላህ ፊክ። ኣላህ ይሰልመክ። ባረከላህ ፊክ። ሸኽ ብርሃን፣ ሕጂ ብዚ ሃል ንሕና ነዚ መንእሰይ እስኪ ንርኣዮ፣ ቅድሚ ነፃነት ዝነበረ መንእሰይን እዚ ሕጂ ዘሎ መንእሰይ። ንሕና ብዙሓት መንእሰያት ኣሎ ዝተፈላለየ ፀገማት ዝጋጠሞ ማለት እዩ። ሕጂ እዛ ድሕሪ ነፃነትን ቅድሚ ነፃነትን ክንሪኦ ኢና እንሻኣላህ፣ ግን ድሕሪ እዛ መሰጋገሪት ክንገብራ ማለት እዩ። ኣዕሪና ክንገልፆም ምእንታን፣ ክቡራት ሰማዕትና ድሕሪ እዚ መሰጋገሪ ክንምለሰኩም ኢና እንሻኣላህ። ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኩሉ መገድታት መራኸቢ ብዙሓን ይፍነው። ራድዮ ሰላም ንሰላምን ንስኒትን። በረካቱ፣ ክቡራት፣ ሬድዮ ሰላም፣ መደብና ንህለና ኣብዚ ምስ ሬድዮ ሰላም ኣለኹም። ሕጂ ናብቲ መደብና ክንምለስ ኢና። ክቡራት ሰማዕትና፣ ሸኽ ብርሃን፣ ሕጂ ኣብዚ ናይ ኣቐዲምና ገሊፅና ነርና ብዛዕባ መንእሰይ ቅድሚ ነፃነት ዝነበረ መንእሰይን ድሕሪ ነፃነት ዝነበረ፣ ድሕሪ ዘሎ ማለት እዩ፣ እዚ ክሳብ ሕጂ ዘሎ መንእሰይን፣ ብዙሕ ለውጥታት ኣለዉ። ቅድሚኡ ዝነበረ ኣብ ታሕፊዝ ነይሩ ቁርኣን ኣገልሸይ ኣብ ዝኾነ፣ ናይ ቁርኣን ቀሪኡ ዝወፀ እዩ መብዛሕትኡ ግዜ። ኣቀራርኣኡ ንፈልጥ፣ ቁርኣኑ ንፈልጥ። እዚ ኣብዚ መጨረሻ ዝወፅእ ዘሎ መንእሰይ ግን ዳርጋ ንኸይፈልጥ ዝተገበረ መስል ነቲ ምስ ቁርኣን ከም ዘይራኸብ። ምኽንያቱ ኣብ ገድሊ የሕሊፎ፣ ኣብ ሳዋ እዩ ዘሕልፎ ንዓመታት ዝኣክል ማለት እዩ። ስለዚ እዚ ሕጂ ካብቲ ተሓድያት ዘይኮነን ወይ ካብቲ ብድሆታት ዘጋጥሞ ጸገማት ዘይኮነን ንኸይፈልጥ ድሕር ጌርካዮ ሓደ ሕብረተሰብ፣ ሓደ መንእሰይ፣ ዲኑ ንኸይፈልጥ ድሕር ጌርካዮ ስኒ ክፈልጦ ይክእልን እቲ ዲን ማለት እዩ። እዚ ሕጂ ሓደ ካብቲ ዓብዪ ጸገም ኮይኑ ስምዓኒ። እሞ ከመይ ትሪኦ? እወ፣ መንእሰይ ናይ ዓድና ብጣዕሚ ደሕዝንን ደዝደምምን ሽግር እዩ ተጓኒፍዎ ዘሎ። ቅድሚ ናጽነት ተስፋ ነይርዎ መንእሰይ ናይ ዓድና። ዓድናሲ ተመሓይሹስ ተዓርዩሲ እቲ መንእሰይ ኣብ ጽቡቕ ክበጽሕ፣ እቲ ግቡኡ ገይሩ ኣብ ሳዋ ድዩ ከይዱ ኣብ ዝኾነ መንግስቲ ዝኣዘዞ ሰሪሑ ግቡኡ ኣማሊኡ ብድሕሪኡ ንነብሱ ከምዕብል እዩ ድሓስብ ነይሩ። እንተ ብትምህርቲ፣ እንተ ክምርዓው፣ እንተ ብናብራ። እንተ ብስራሕ፣ እንተ ብንግድ ኣትዩሲ ነቲ ዓዲ ከምዕብሎ ንነብሱ ከዓ ከምዕብል። እዚ እዩ ተስፋ ነይርዎ። ቅድሚ ናጽነት ኩሉ መንእሰይ ይጽበ ነይሩ እዛ ሰዓት እዚኣ። ኩሉ መንእሰይ ይስርሕ ነይሩ። ዓድና ምስ ተዓረየ፣ ዓድና ናጽነትና ምስ ወሰድና፣ እንሻ ኣላህ እቲ ትምህርቲ ከስፋሕፍሕ፣ ዩኒቨርሲታት ክበዝሕ፣ ንግድ ክኣቱ፣ እቲ ኣልቡንያ ታሕትያ ዝብልዎ፣ ብትግርኛ እንታይ ይበሃል? ዱንያ ታሕትያ። ቅርጺ ታሕተዋይ፣ ኩል ነገራት ናይ ዓዲ ዘማዕብል፣ ያዕኒ መንገድታት ምዕራይ ኢልካ፣ ዋላ በላሶታት ምስራሕ፣ እዚታት ኩሉ ኣብ ተስፋ ናይ መንእሰይ እዩ ነይሩ። ግን መዓል ኣሰፍ ዘሕዝን እዩ ወላሂ። እዚ ኩሉ ዓክስ ኮይኑ ተረኺቡ። እቲ መንእሰይ፣ ግቡኡ ወዲኡ፣ ሳዋ ወዲኡ ኣክንዲ ድምለስ ክሳዕ ሎሚ ሳዋ ደው ኣይበለን። ኣክንዲ ትምህርቲ ሰለስተ፣ ኣርባዕተ፣ ሽዱሽተ፣ ሸውዓተ፣ 10 ክንበፅሕ ዩኒቨርሲታት፣ እታ ሓንቲ ዝነበረት ንገዛእ ርእሳና እውን ስፋሕ ኢላ። እዚ ይዝለም ኣሎ እቲ መንእሰይ። ይህሰ ኣሎ። ድሕር ኣብ ዓዱ ኮሪዑ ተደይ ተማሂሩ፣ መዓዝ ደኣ ክመሃር እዩ? ኣበይ ዓዲ እዩ ከይዱ ክመሃር? እሞ ጉድኡ ናይ ሰራዊነት ድማ ንድሕር ወዲኡ ኣብ ፅቡቕ ስራሕ ንድሕር ከዓ ደይረክብ ተኮይኑ፣ እዚ መንእሰይ እዚ ከይፈተወ ክወፅእ እዩ። ክወፅእ እዩ፣ እንትን ተኣሲሩ ስለ ተሓኒቑ ስለ ዘሎ ክወፅእ ከሎ ድማ ይቕተል ኣሎ፣ ይእሰር ኣሎ፣ ይጠፍእ ኣሎ፣ መግቢ ዓሳ ኸውን ኣሎ። ኢዘን እንታይ ኢና እሞ ክንብል? ያዕኒ ወላሂ ደሕዝን እዩ። ኣክንዲ ብድሕሪ ናጽነት እቲ መንእሰይ ዲኑ ፈሊጡ፣ ኣብ ሜዳ ዝነበረ ዲን ኣይፈልጥ፣ ቁርኣን ኣይፈልጥ ዝነበረ ተመሊሱ እዚ ዲኑ ክፈልጥ፣ እቲ ኩሉ እንዳ ኸላዊ ቁርኣን ዝበሃል፣ እቲ ኩሉ ቤት ትምህርቲ ዝምሃር ንዕኡ ክዕጾ ተረኺቡ። እቲ ናብ ረቢ ዘቕርበካ፣ ቁርኣን ዝምህረካ፣ ድሕር ንሽዩኽ ድሕር ትኣስር ተኾንካ፣ ነቶም መምሃራን ድሕር ትኣስር፣ መን ደኣ ክምህር እዩ ሰብ? ኣበይ ደኣ ክመሃር እዩ? ዲኑ ከመይ ገይሩ ክፈልጥ እዩ? ዲን ንዓዲ እዩ ዘምዕብል እምበረይ፣ ዲን ኣንጻር ናይ ዓዲ፣ ኣንጻር ናይ መንግስቲ ኣይከይድን እዩ። ግን መንእሰይ ክፈልጡ ዝግብኦም ጸላእቲ ናይ ዲን ኣለዉ፣ ጸላእቲ ሃይማኖት ኣለዉ። ኩሉ ሻዕ ንመንእሰይ ክሃስዩ ይደልዩ። መንእሰይ እንድሕር ነቒሑ፣ ዲኑ እንድሕር ፈሊጡ፣ ኣብ ጽቡቕ ክበጽሕ ይኽእል እዩ። መንእሰይ እንድሕር ተሪሩ፣ መንእሰይ እንተ ደኣ ሓደ ነገር ሒዙ፣ በዚኣ ኢና ንኣምን፣ እንድሕር ተጠርኒፉ፣ ደው ዘብሎ የለን መንእሰይ። እወ። ወላሂ ዝመፀ መፂኡ መንግስቲ ይኹን፣ ተሪር ይኹን፣ ድኹም ይኹን፣ ንመንእሰይ ዘሕምቕ የለን። ስለዚ መንእሰይ እቶም ብሓቂ፣ ላኪን ከምዚ ገይሩ እቲ መንእሰይ እዚታት ክስእን እንከሎ ደሕዝን እዩ። ዳሕራይ ብሰንኪ እዚ ካብ ዓዲ ምብራር፣ እቲ መንእሰይ ከይዱ ናብ ዓዲ ኡሮባ የሬት ነፊዑ። እወ። ኣወለን ብስንባዶ፣ ብድኽነት ኣልባቡ እዩ ጠፊእዎ ዘሎ። ብኸርተት፣ እወ። ብኸርተት ኣልባቡ እዩ ጠፊእዎ ዘሎ ንገዛእ ርእሱ። እወ። መፂኡ ሲ ክመሃር ድዩ ወይስ ንስድራ ቤቱ ኣብ ዓዲ ዘለዉ ድዮም ክናቢ ድዩ? እንታይ እዩ ዝገብር እኮ እዩ ጠፊእዎ ዘሎ። እወ። ሊዛሊክ ኣይትረክብን ኢኻ ንስኻ ኣብ መንጎ መንእሰይ፣ ዓዲ ኡሮባ ድዩ ከይዱ ወላ ዓዲ ዓረብ ድዩ ከይዱ ሲ ተማሂሩስ ኣብ ፅቡቕ በፂሑ ሲ ውሑዳት እዮም። ውሑዳት እዮም። እወ። ውሑዳት እዮም። ካብ ዓድኻ ተወፂእካ ከም ዓድኻ ዘኽብረካ፣ ከም ዓድኻ ዝምህረካ፣ ከም ዓዲ ምስ ቤተሰብካ ኮንካ ኣይትረክብን ኢኻ። እወ። ስለዚ ትረኽቦም ኣብ በንዚን፣ እንዳ በንዚን ማይ በንዚን ክመልኡ ትረኽቦም፣ ኣብ ዘይከውን ስራሕ ክሰርሑ ክረኽቦም፣ ጋዜጣታት ክከብሉ እንታይ ደኣ ክገብር? እቲ ሓንጎል ንገዛእ ርእሱ ኣብ ኢንጀኔር ንኾነልካ ወላ ሓኪም ንክኸውን፣ ጠቢብ ንክኸውን ሓንጎል ያዕኒ ክዓርፍ ኣለዎ። እወ። ጽቡቅ ገይሩ ንክመሃር። ቅሳነት ክረክብ ኣለዎ። ቅሳነት ክረክብ ኣለዎ። ርግኣትን ህድኣትን ክህልዎ ኣለዎ። እወ። ላኪን እዚኣቶም ብኣሕዋቶም ተባሻጭዮም ወበቦታቶም ሎሚ ዶ ዕረየልና ዓድና፣ ጽባሕ ዶ ዕረየልና ዓድና እንዳበሉ፣ ወላሂ ደሕዝን እዩ። ፈኸመይ ገይሮም እዞም መንእሰይ እዚኣቶም ሲ ኣብ ጽቡቅ ንክበጽሑ? ብዝወፀ መንእሰይ ዓዲ ይምለስ የለን። እወ። ንምንታይ ደይ ትምለስ ዓድኻ? ዓድኻ ንተምዕብል መን እዩ ንክገድፎ ዓዱ ንኸምዕብል? ሪኢኻ ኣለኻ? እወ፣ እወ። ወኹሱሰን ካብ ዲኑ እንድሕር ርሒቑ መንእሰይ ንእንስሳ እዩ ዝኸውን። እወ። ምኽንያቱ ኣብቲ ጠባያት የለን ማለት እዩ። ሪኢኻ? ማለት ዲን እንድሕር ተማሂሩ ሓደ ሰብ፣ ዲኑ እንድሕር ፈሊጡ፣ ጽቡቕ ጠባይ ዘለዎ ሕብረተሰብ ኢኻ ተፍሪ። መንእሰይ እውን ሞራል ዘለዎ፣ ጽቡቕ ጠባይ ዘለዎ ኢኻ ተፍሪ። እሞ ከምዚ ተደኣ ዲን ክንብል ዘየለ ከለና ግን፣ እወ። ስቕ ኢልካ ንምብካይ ኣይኮነን። መንእሰይ ቀዳማይ ነገር ኣስላማይ ከም ምዃኑ ክፈልጥ ኣለዎ። እወ። ብዲኑ ክመሃር ኣለዎ። እወ። ስቕ ኢልካ ኣንታ መንእሰይ ግዜኻ ኣይተጥፍእ። ኣብ ኩዕሶ፣ ኣብ ፕሌይስቴሽን፣ ኣብ ኣጠውቀጠው፣ ኣብ እዚታት ዘይጠቅም ኣብዚ ነገር። ክጠፍእ ከሎ ግዜ ትሓዝን። እወ። ንስኻ ዓብዪ መስኡልያ ኣለካ። እወ። ካብ ዓድኻ ኢኻ ወፂኻ ተባራሪርካ ዘለኻ። ተማሃር፣ ሰብኣይ ኩን፣ እወ። ዶክተር ኮንካ ተመለስ ዓድኻ፣ እወ። ኢንጂነር ኮንካ ተመለስ ዓድኻ፣ እወ። ሼኽ ኮንካ ዓልም ፈቂህ፣ ሰብ እውን ሓላልን ሓራምን ክፈልጥ በቲ ረቢ ዝፈትዎ ይደሊ እዩ። እወ። እወ። ዓልም ኮንካ ዓድኻ ተመለስ። ሳሕ። ኣማ እንድሕር ደኣ ንስኻ መላኣይ በንዚን ኮንካ፣ ዋላ ተኣሽሙ ኮንካ፣ ዋላ ኣውቲስታ ኮንካ ተመሊስካ፣ እንታይ ክጠቕመና እዩ እዚ ንዓድና? እወ። ስለዚ ሲ ጥሙሓት ታክሲ ላዕሊ ክኸውን ኣለዎ። እወ። ስለዚ ኣብዚ ሕጂ ወለዲ እንታይ ተኣሽሙ ኣለዎም? ወለዲ እውን ንገዛእ ርእሶም ሕጂ ኣብዚ ናይ መንእሰይ፣ ፍዕለን መንእሰይ እንድሕር ካብቲ ዝበልናዮ ዕድመ ሓሊፉ ነብሱ ዝኸኣለ ስለ ዝኾነ፣ ኣብ ኣውሮፓ ሃገራት ትፈልጦ ኢኻ፣ ነብሱ ሓዳሩ ወፂኡ ማለት እዩ። ዋላ ካብ ቤተሰብ እውን ዝፈላለዩ ደቂ ኣንስትዮ ድን ዝፈላለያ ኣለዋ፣ ቤተሰበን ገዲፈን ዝኸዳ ደቂ ኣንስትዮ እውን ኣለዋ ኣዋልድ። ሕጂ ኣብዚ መንእሰይ ንኽምዕብል፣ ለውጢ ንኸምጽእ ኣብ ሃገሩ፣ ካብቲ ሓደ መሓርክ ስለ ዝኾነ፣ ካብቲ ሓደ ሓይሊ ስለ ዝኾነ፣ እዚ መንእሰይ እዚ፣ ብርቱዕ መንእሰይ ንኽወጽእ ወለዲ ዝገብርዎ ነገር እንታይ እዩ እዚ? ኩልኩም ራዒን ወኩልኩም መስኡሉን ዓን ራዕየቲ። መስኡልያ ብመጀመርያ ድያ ኣብ ወለዲ እዩ። ወለዲ እንድሕር ደኣ ነቲ መንእሰይ ጽቡቅ ገይሮም ደይዕበይዎ፣ በቲ ረቢ ዝፈትዎ ደይዕበይዎ፣ ፋራ ኮይኑ ተርፍ። ስለዚ እቶም ወለዲ ኣብ ዓድና ይሃልዉ፣ ኣብ ወጻኢ ናይ ዓድና ይሃልዉ፣ መስኡልያ ቀዳማይ ነገር ናቶም። ስለዚ እቲ ተርቢያ ኢስላሚያ ካብ መጀመርያ ክኸውን ኣለዎ። ሙሽኪላ ንሕና ዘለና፣ እቲ ዲን ከምቲ ግቡኡ ንሕና ኣይተረዳእናዮን። እወ። ቆልዓ ሕጂ ቁርኣን ኣእትዎ ተልካዮም ኣብ ሓፊዝ ግደፎ ብሙዛከራ ብመፅናዕትን ኣልባቡ ጠፊእዎ እዩ ይብለካ። ያ ኣኺ ቁርኣን ድሕር ሓፊዙ እቲ ቁርኣን ይሓፍዞ እዩ ንገዛ ርእሱ። ረአዮም እዞም መብዛሕቶም ተምሃሮ ኣብ መዳርስ እስላምያ ድመሃሩ ቀደመ ዝወፁ ሓፈዛ ቁርኣን እዮም። እዚ ንገዛ ርእሱ እቲ ህዝብና ሙሽኪላ ኣለዎ። ያ ኣኺ ይስገድ። እዚ ወድኺ ደቂሱ ዘሎ ጅምዓት እንዳተኣዘነ ዙህሪ እንዳተኣዘነ ስቕክዮ ትርእዮ ዘለኺ ኣደ ተባሂልኪ ጌጋ እዩ። እዚ ፅባሕ ንጎሆ ነገሩ ሰብኣይ ክኾነልኪ እዩ። ድሕር ደኣኒ መንእሰይ ንሰላት ድሕር ደየኽብር ኮይኑ ፅባሕ ንጎሆ ነዲኡን ነብኡን ዘኽብር መሲልካ ወላህ ደየኽብር። ሰላቱ ደየኽብር፣ መንገዲ ናይ ረቢ ደየኽብር፣ ፅባሕ ንጎሆ ኣሽንኳይ ዶ ንዓዱ ክኽብር ሰብኣይ ኮይኑ ወላሂ ንወለዱ ደየኽብር ግደፎ ካልእ። ስለዚ ንዑ ስገዱ ያ ጀማዓት ኣልኸይር ትብሎም፣ ኣብ ሰላት ኣልጀማዓ ንዑ ስገዱ ያ ሸባብ ይብለካ። ሰላት ኣልጀማዓ ኺላፍ ኣለዎ። ያ ሰላም፣ ሰላት ኣልጀማዓ ኺላፍ ኣለዎ ኢልካ ንስኻ ሰብኣይ ተባሂልካ ሲ ኣብታ ኣሽሙኻ ኮፍ ትብል። ረአ በዓል እቶም ሰለስተ ሰባት ገዛ ገዛ ናይ ሰይድና መሓመድ ዓለይሂ ሰላም ከይዶም ዝሓተቱ ኢሎም፣ ከመይ እዮም ሰላቶም ናይ ሰይድና መሓመድ፣ ከመይ ገይሮም እዮም ዝፀሙ፣ ከመይ ገይሮም ዝሰግዱ ምስ በሉ፣ ሰይድና መሓመድ ከምዚ እዮም ዝሰግዱን ይድቅሱን ይበልዑን ይፀውሙን የፍጥሩን የብሉ ምስ በልዎም እቶም ኢሎም ተቃለውሃ እዚ ደኣ ውሑድ ስራሕ ኢሎም። ረአ ሸባብ ናይ ሰሓባ ረድዋን እቲ ህማ እየ ዝነግረካ ዘለኹ። እዚኣቶም ሸባብ እዮም። ሕጂ መን እዮም እዚኣቶም እንተ ደኣ ኢለካ ትፈልጥ መን እዮም? በዓል ዓሊ ብን ኣቢ ጣልብ ወዑስማን ብን መልዑን ወዓብዱላህ ብን ዓምር ብን ኣልዓስ እዚኦም እዮም ከይዶም ሓቲቶም። ላኪን ሰይድና መሓመድ ጠብዓን ደስ ኣይበሎም። ሓደ ካብኣቶም እንታይ ኢሉ? ወላሂ ሙሉእ ለይቲ ክሰግድ እየ ኢልካ። ኣሽንኳይ ዶ ካብ ሰላት ኣልጀማዓ ክሃድም ሙሉእ ለይቲ ክሰግድ ክሓድር እየ። ኣይድቅስን እየ። እቲ ሓደ ድማ ኢሉ ኣነ ከዓኒ ንዘለኣለም ክፀውም እየ ኢሉ። እቲ ሳልሳይ ድማ ኢሉ እዚ እንታይ እቲ ሓማስ ናይ ሸባብ። ንሕና ሸባብና በለው ሰላት ኣልጀማዓ ስገዱ ትብሎም እዚ ኺላፍ ኣለዎ፣ ዋጅብ ኣይኮነ ሰላት ኣልጀማዓ ከም መንስቲ ኣብ ገዛ ኮይኑ ዝሰግድ ኣሎ። እዚ ቢላሂ ክጠቕመና እዩ ፅባሕ ንግሆ። ኒዳ ናይ ረበል ዓለሚን ዘየኽበረሲ ክጠቅም እዩ ቢላሂ። እሞ ወለዲ ሲ እተቂላህ ክብልዎ ኣለዉ ነቲ ወዲ። ተስእ ስገድ። ከመይ ገይሩ ክጠቕመኪ እዩ እንድሕር ደኣ ደይሰግድ ኮይኑ። ክንደይ ኣንስቲ ኣለዋ ሕጂ፣ ንደቀን፣ ንሳተን ከይደን ይሰርሓ፣ ወደን ኮፍ ኢሉ ኣብ ገዛ ኮፍ ኢሉ ከሎ ንሳ ተብልዖ ንሳ ትናብዮ። እዚኣቶም ክጠቕሙና እዮም ቢላሂ ሕጂ። ሓብቱ ከይዳ ሰባባ ኮይና ቡን እንዳበለት ቡን እንዳስተየት ደው ኢላ ንዓረብ ቡን እንዳስተየት ተዕብዮ ተብሎ ኣላ። እንካ ናይ ሻሂኻ እንካ ናይ ተኣሽሙኻ። ንሱ ኮፍ ኢሉ ኣብ ገዛ ላ ትምህርቲ ይመሃር ላ ስራሕ የብሉ፣ ኣይብላዕ ኣይስተ ኮይኑ ዘሎ። ብላይ እዚኣቶም ክጠቕሙና እዮም። ኢዘን ወለዲ ከምዚ ገይሮም ብፕሌይስቴሽን ዝዓበዩ ቆልዑት፣ ብፃውቲ ዝዓበዩ ቆልዑት እንታይ ክጠቕሙና እዮም ፅባሕ ንግሆ? ስለዚ ወለዲ ብጣዕሚ ዓቢ መስኡልያ ይስከሙ። ዓቢ መስኡልያ። ኩሉ ሻዕ ንስኻ ወድኻ ድሕሪ ደኣ መስኡልያ ትህቦ ተኾንካ መስኡልያ ኣለኒ ኢሉ እዩ ዝዓቢ። ላኪን ግደፎ ይደቅስ፣ ደኺመ እዮም ዘለዉ፣ እዚኣቶም ከርክቡሉ እዮም፣ ንስኻ እንታይ ኢኻ ገለመለ ኢና ንዓኻ ድሕሪ ትበኣሰካ ተኾይና ሰበይትኻ፣ ንሳ ኣይትጠቅም፣ እቶም ቆልዑት ኣይጠቕሙ ኮይኖም ክተርፉ እዮም። ስለዚ ያ ጀማዓት ኣልኸይር፣ ያ ኣዩሃ ናሱ፣ ያ ኣዩሃ ለዚነ ኣመኑ ቁ ኣንፉሰኩም ወኣህሊኩም ናራ። እቲ ዔብ ኣባና እዩ ዘሎ፣ ዔብ ኣብ ካልእ ኣይኮነን ዘሎ። ንሕና ንእከለ ከምዚ ኮይኑ ንእከለ ከምዚ ኢልና ኣይንፅረፍ። ዔብ እቲ ሕብረተሰብ ዔብ ኣብ ነብሱ እዩ ዘሎ። ወላሂ ኣልዓዚም ብዲና ተነኽብር፣ ንዲና ተነኽብር ረቢ ስብሓን ወተዓላ መኽበረና ነይሩ። ኩነታት ምቀይረልና። ኩነታት ምተቀየረ። ወለው ኣነ ኣህለ ልቁራ ኣመኑ ወተቀው ለፈታሕና ዓለይህም በረካት ምን ሰማይ ወልኣርድ። ንዑ ያ ጀማዓት ኣልኸይር እተቢዑ ሰይድና መሓመድ ትብሎም፣ ናይ ሰይድና መሓመድ ሱነት ነቢ ገዲፎም፣ እፍሊ ሕማቕ ክዳን ይኽደኑ፣ ስርዋል ጠይሕ ንዝበሃል ሕጂ እዚ ካብ ምንታይ እዩ መፅዩ? ስርዋል ጠይሕ ዝበሃል ካብ ምንታይ እዩ መፅዩ? እዚ ኣብ እዝኒ ምስቋር ካብ ምንታይ እዩ መፅዩ? ሰንሰለት ምክዳን። ኣስላማይ ኢኻ ንስኻ ያ ኣኺ፣ ወዲ መሓመድ፣ ወዲ ዓሊ፣ ወዲ ገለ ኣስላማይ ኢኻ። ንምንታይ ናይ እስልምና ሲረት ነቢ ዓለይሂ ሰላም ተዘንብቡ፣ ሰይድና መሓመድ ሰለላሁ ዐለይሂ ወሰለም ብስውነቶም ማሻ ኣላህ ቅልፅም ሓይሊ ዘለዎም ሰብኣይ እዮም ነይሮም። ብመልክዖም ኑር መስሉ ሰለላሁ ዐለይሂ ወሰለም። ብጨጉሮም ክሳዕ ኣብዚ መንኮቦም እዩ። ኣንውሕ ጨጉርኻ ካብ መንኮብ ሰይድና መሓመድ ክሳዕ መንኮብካ ኣብፅሓዮ። ንሱነት ነቢ ዓለይሂ ሰላም ተለኣኾንካ። ኣማ ንስኻ እዚታት ኩልሁ ደስ ኣይበለካን ከይድካ ናይዞም ኩፋር ነገር ክትገብር ከለኻ፣ መን ተሸበሃ ብቀውምን ፈህወ ሚንሁም። ብዘበን ሰይድና መሓመድ ያ ኣደም ሱን፣ ብዘበን ሰይድና መሓመድ ዓለይሂ ሰላቱ ወሰላም ኡሳማ ብን ዘይድ እዚ ጀሽ ሒዙ ይኸይድ ነይሩ ንኩፋር ንክዋጋእ። ኡሳማ ብን ዘይድ ወዲ 17 ዓመት። ወዲ 17 ዓመት ምስኡ ዘለዉ ዓበይቲ መራሕቲ በዓል ኣቡበክር ወዑመር ንዕኦም መሪሑ ይጓዓዝ ነይሩ። 17 ዓመት። 17 ዓመት። ርአ ሰይድና መሓመድ ከመይ ገይሮም ይምህሩና ኣለዉ። ዓሊ ብን ኣቢ ጣልብ ወዲ 20 ዓመት፣ ንሱ እዩ ከይዱ ኣብ ኸይበር ንየሁድ ተዋግአ። መራሒ ኮይኑ። وغدا لأعطين الراية غدا رجلا يحبه الله ورسوله ويحب الله ورسوله. ጸወታ ኣይኮነን። يا جماعة الخير، ሙስዓብ ብን ዑመይር፣ ሓታ እዞም ሸባብና ኣሽንኳይዶ ዱዓት ኮይኖም ንዲን ኣልእስላም ከፍልጡ ንገለ፣ إلا من رحم الله። ኣነ ዝሕመኒ ዘሎ እቲ ነቶም ሓዮም ዘላኪ ክንደይ ሸባብ እውን ኣለውና ጥዑያት። ሪኢኻ ኣላ፣ እዚ በዓል ሙስዓብ ብን ዑመይር፣ ሰይድና መሓመድ፣ ልኡኽ ናይ ሰይድና መሓመድ ኮይኖም ንመዲና ሙነወራ ዝኸደ ሙስዓብ እዩ። ሙስዓብ ከይዱ ነቶም መራሕቲ ጸዊዑ፣ ሻብ ሰጊር እዩ። ሻብ ሰጊር፣ ላኪን ህም ኣለዎ። ኣበይ ኣለዉ እዞም መንእሰይ ናህና ሕጂ ጽባሕ ንጎሲ ዲንና ክነስፋሕፍሕ ኣለና ኣብ ዓድና። ንሕና ኣስላም ኢና። እዚ ኸይር እዚ ክበጽሕ ኣለዎ ኣብ ኩሉ ወዲ ዓድና። ሓታ እቶም ክስታን እቲ ዲን እስላም ከምቲ ዝግባእ ኣይረኣይዎን ካባና። እቲ ነቶም ክስታን ናይ ዓድና ንሕና ኣብ ጌጋ እንከለና ከመይ ገይሮም ጽሩይ እስልምና ክፈልጡ? ከመይ ገይሮም ጽሩይ እስልምና ክሪኡ? ንሕና ሊዛሊክ ረብል ዓለሚን ስብሓነ ወተዓላ ሺመት ኣሕዲግና፣ ሱልጣን ኣሕዲግና፣ ኩሉ ነገር ኣሕዲግና። ከምቲ ግቡኡ ንዓ ስገድ ትብሎ ሰላት ኣልጀማዓ ኺላፍ ኣለዎ ኢሉ ይድቅስ። ሰላት ንሕር ኣነ ደየኽበረ ደጋግም ኣነ ደጋግሞ ኣለኹ እቲ ዘረባ፣ ያዕኒ ዘሕዝን እዩ። ስለዚ ኣይንብከ። ድሕር ደኣኒ ደቅና ዓሳ ተበሊዕዎም ኣይንብከ፣ ንሕና ኢና ዓሳ ኣብሊዕናዮ ዘለና። ኣይንብከ ወድና ድሕር ደኣኒ ዝኾነ ኣብ መንገዲ ሰባት ድሕር ደኣኒ ሒዞሞ ኣሲሮሞ ኩሊቱ ተሸይጦሞ ንሕና ኢና ኩሊቱ ሸይጥናዮ። ለኣኑ ንሕና ዲን ኣልእስላም ይድሕልወካ። إن الله يدافع عن الذين آمنوا። ላኪን ንስኻ ምስ ረቢ የለኻን። ከመይ ገይሩ يدافع الله عنك؟ إن الله يدافع عن الذين آمنوا ክብለካ ከሎ፣ ሃል ንስኻ ሙእምን ኢኻ? ኣበይ ኣሎ እቲ ኢማን ናትካ? እቲ ዲን ኣልእስላም ኣየኽበርካዮን። ትእዛዝ ናይ ረቢ ክተኽብር ከለኻ ረቢ ድማ ስብሓን ወተዓላ የኽብረካ ወይሕልወካ፣ ወረቢ ስብሓን ወተዓላ የትርረካ፣ ሽሻይ ርዝቂ የውርደልካ፣ የምርዕወካ፣ የውልደካ፣ ትዘምት፣ ትተርር፣ ሰብኣይ ትኸውን። ኣብ መዲን ድሕር ዘይተኽብር ተኾንካ፣ ፈቐድኡ ምስ ኣንስቲ፣ ምስ መርዓታት፣ መርዓት ተልዩ ሆ፣ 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 ሆ በሃሉ። ጠይብ፣ ሸኽ ብርሃን፣ ኣብዚ ሕጂ እንሻኣላህ፣ ያኒ፣ ፍዕለን ኣነ ነዊሕ ግዜ ሂበካ፣ ምእንታን ክትዛረቦ ብምሉኡ ማለት እዩ ዘለካ። ሊኣኑ፣ ንሕና ሕጂ ብሃገራዊ ደረጃ ዜና ንዛረብ ዘለና፣ እቲ መንእሰይ፣ ካብቲ መንእሰይ ሕጂ ጽቡቕ ኣሎ፣ ሕማቕ ከ ኣሎ። ግን እዚ ሕጂ ነቶም ከምዚ ዓይነት ሓሳባት ዘይብሎም ስቕ ኢሎም ደድሕሪ ኣዱንያ ጥራሕ ዝኸዱ ዘለዉ፣ ሂማ ናይ ዲን እውን ዘይብሎም፣ ንዓቶም ዝምልከት እውን ክኸውን ይኽእል፣ ነቶም ካልኦት እውን ዒብራ ክኸውን። ሕጂ፣ ምናልባት ምስቲ ዘለና ግዜ ማለት እዩ፣ ዳርጋ ኣኺልና እዩ። ንዝመጽእ ዘሎ ግዜ ስኒ ናይ መንእሰያት ፍሉይ ዝኾነ ታሪኽ መንእሰያት ኣብ እስልምና እንታይ ሰሪሖም መንእሰያት ዝብል ሲ ንዓቶም እውን ክሕግዞምን ይኽእል እዩ ንመንእሰይ። ስለዚ በብሓደ ሲራ ናይ ሰሓባ፣ ኣብዚ እንታይ ከም መደብ ጌርካ ክወጽእ ዝግባእ መስለኒ። ምኽንያቱ ናይ ግል ናይ ፍሉያት መንእሰያት ሲራ እንድሕር ደይፈለጥካ እዚ እውን ኣይሂበካን እዩ እንተኣሽሙ ሓቦን እንተኣሽሙ ካብኡ ክትመሃር ትኽእል ማለት እዩ። ስለዚ እንሻኣላህ ንዝመጽእ ግዜ ምናልባት ከምዚ በርናምጅ ኣድላይ ኮይኑ ስምዓኒ ዝኾነ ኮይኑ ኣብዚ ናይ መጨረሻ ግን እንሻኣላህ እቲ ሲራ ናይ ሰሓባ ኣነ ናይ መጨረሻ ክበካ ላኪን ኣበይ ኣለዉ ሸባብ ኮፍ ኢሎም ዝሰምዑ? ስለዚ ኣነ መልእኽቲ ናተይ ንሸባብ እንታይ እዩ? ረብኹም ፍርሑ እየ ዝብሎም። ሸባብ ረብኹም ፍርሑ፣ ጽባሕ ንግሆ ንስኻትኩም ኢኹም ኣሰብኡት። ንስኻትኩም መራሕቲ ንኽትኮኑ ሎሚ ትእዛዝ ናይ ረቢ እንድሕር ደየኽበርኩም፣ ወላሂ ፋሉ ኮንኩም ክትተርፉ። ሎሚ መንእሰይ እንታይ እዩ ኣነ ዝወጅበኒ? ዋጅባት ኣለካ ኣብ ነብስኻ ኣወለን፣ እስላማይ ክትከውን ኣለካ። ዋጅባት ኣለካ ኣብ ሕብረተሰብካ፣ ኣብ ኣዴኻን ኣብ ኣቦኻን። ዋጅባት ኣለካ ጽባሕ ንግሆ ክትምርዓው ኢኻ። ዋጅባት ኣለካ ኣብ ሰበይትኻ። ዋጅባት ኣለካ ኣብ ሕብረተሰብካ፣ ኣብ ዓድኻ። ዋጅባት መስኡልያት ኣለካ። ንስኻ ተሪር ተደይኮንካ፣ ምሁር ተደይኮንካ፣ ተሪር ተደይኮንካ ብገንዘብ፣ ንስኻ እውን ኩሉ ሻዕ ድኻ ኮንካ ክትነብር ኢኻ። ሕማቕ ስራሕ ኮንካ ክትናበር ኢኻ። እዚ መስኡልያታት ስለ ዘሎ ረብኻ ፍራሕ እየ ድብል። ረብኻ እንድሕር ፈሪሕካ ኣብሽር መንእሰይ፣ ወላሂ ረቢ ክሕግዘካ። ሸኽ ብርሃን፣ መንእሰይ ናትና ዝሰምዕ መንእሰይ እዩ። መንእሰይ መራሒ እዩ ስኢኑ ዘሎ፣ ወይ ከዓ ንዘርእዮ ዘምህሮን እዩ ስኢኑ እምበር፣ እቲ ተመላሳይ እዩ ከዓ። መራሒ ስኢና ኢሉ ክድቅስ የብሉ መንእሰይ። ንነብሱ ተወኪሉ ዓላ ላህ፣ መራሒ ናተይ ሰይድና መሓመድ ዓለይሂ ሰላቱ ወሰላም ኢሎም ኢሉ ሰብኣይ ክኸውን ኣለዎ። ኣነ ክኸውን ኣለኒ፣ ጽባሕ ንግሆ ተመሊሰ ዓደይ፣ ኣነ ባዕደይ ዓደይ ከመዕብል ክብል ኣለዎ። ኩሉ እስላማይ ኣነ መስኡልያ እየ ተሰኪመ ዘሎ። ጽባሕ ንግሆ ረብል ዓለሚን ንዓይ ክሓተኒ፣ ወየውመ ዩናዲህም ፈየቁሉ ማዛ ኣጀብቱም ልሙርሰሊን። ሰይድና መሓመድ ድማ ብሉ፣ ማ ሚንኩም ምን ኣሐድን ኢላ ወሰዩከሊሙሁ ላህ ለይሰ በይነሁ ወበይነሁ ቱርጁማን። ያዕኒ ረቢ ስብሓነ ወተዓላ ጽባሕ ንግሆ ንዓኻ እዩ ዝሓተካ። ገጽ ንገጽ ኣደምሱ። ተባሃሉ። ንደቅኻ ይሓተካኒ። ኩሉ ዋሕድ የውመ የፍሩ ልመርኡ ምን ኣኺህ ወኡሚህ ወኣቢህ። ጽባሕ ንግሆ ረብል ዓለሚን ንዓኻ እዩ ዝሓተካ። ነቲ ሰብ ነነብሲ ወከፍ እዩ ዝሕተት። ስለዚ መስኡልያ ተሰከም ንስኻ። ኣነ መስኡልያ ኣብ ዓደይ ኣለኒ፣ ዝከኣለኒ ክገብር እየ። ዝከኣለካ ክትገብር። ነፍሲ ወከፍ። መራሒና ታዕባን ኮይኑ፣ ከምዚ ኢና ኮይና ንሕና ግታእሽ፣ እዚታት ብላካ ብላካ ዘረባ ዘይጠቅም ቂማ የብሉን። ንስኻ ሰብኣይ ኩን። ረቢ ድማ ስብሓነ ወተዓላ ምስቶም ከማኻ ዝኣመሰሉ ኣሰብኡት ከእክበካ እዩ። ድሕር ተኣኪብካ ሓደ ነገር ንዓኻ ድሓይሽን ንዓድኻ ድሓይሽን ክትገብር ኢኻ። ባረከላሁ ፊክ። ጃህሊ፣ ወላሂ ንሕና ዓድው ናህና መን እዩ ትፈልጥ? ኣልጀህል። ኣልጀህል። ዓድው ናህና ብሓቂ ደይ ምምሃር ወጣዓት ናይ ረብል ዓለሚን ስብሓነ ወተዓላ ምርሓቅ። እዚ እቲ ብሓቂ ንዓና ዝጎድኣና ዘሎ። ስለዚ ሙሲባ ክንመሃር ኣለና። መንእሰያት እቲ ግዜኦም ክጥቀሙሉ ኣለዎም። እቲ ግዜ ከይዳ ኣላ፣ እንሻኣላህ ዝመጽእ ዘሎ ግዜ ክንራኸብ ኢና ማለት እዩ። ክቡራት ሰማዕትና፣ ኣብ ስቱድዮ ንሸኽ ብርሃን እንኳዕ፣ ያኒ ብብዙሕ ሂብካና፣ መንእሰያት እውን ካብዚ ብዙሕ ኣስተፊዶም ክኾኑ ተስፋ ገብር። ሽኩረን ንብለካ፣ ብጣዕሚ የመስግነካ። ከምኡ ንኩላትኩም ኣብዚ ትሰምዑ ዘለኹም ክቡራት ሰማዕትና፣ ክሳብ ዝመጽእ ዘሎ መደብና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። وفي ظلال أعينك شمعة جديدة. ما زلت في دفاتري، دفاتري قصيدة. وفي ظلال أعينك شمعة جديدة. وفي ظلال أعينك شمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا عليك، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا عليك، يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من من أجل عينيك الحزينتين، من أجل عينيك الجميلتين. يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا.